ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 31 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ሽማግለታት ዕርቂ ዞባ ደቡብ በብንኡሳን ዞባኦም ንጥፈታቶም ዝገምገምሉ ርክባት ኣካይዶም። ኣብ ዞባ ዓንሰባ ኣብ ምውጋድ ክሽቦ ደቂ ኣንስትዮ ተመዝጊቡ ዘሎ ዓወት ተሞጊሱ። ሞያዊ ዓቕሚ መምህራን ምዕባይ ኣብ መስርሕ ምምሃርን ምስትምሃርን ዝለዓለ ተራ ስለ ዘለዎ ክድፋኣሉ መዘኻኸሪ ቀሪቡ። ሩስያን ኢራንን ኣብ ተግባራውነት ስትራቴጂካዊ ስምምዓት ዘተኮረ ተወሳኺ ናይ መራሕቲ ዝርርብ ኣካይደን። ኣሜሪካ ንጽላት ምክልኻል ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ኩባንያ መፍረ ነፈርቲ ቦይንግ ንእስራኤል ነፈርቲ ኲናት ክሰርሓላ ዘኽእል ናይ 8.6 ቢልዮን ዶላር ውዕል ከቲሙ። ዝርዝር ዜና። ኣብ ዞባ ደቡብ ኣብ ዝርከባ 227 ምምሕዳራት ከባቢ ብጠቕላላ 1160 ሽማግለታት ዕርቂ ተረቒሖም ዕማማቶም የሰላስሉ ከም ዘለዉ ዝፍለጥ እዩ። ብሚኒስተር ፈውዝያ ሓሽም ተማእኪሎም ኣብ ዝተኻየዱ ርክባት ድማ ንጥፈታቶም ገምጊሞም ኣለዉ። ካብ ሚኒስትሪ ፍትሒ ንዝበጽሓና ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ሽማግለታት ዕርቂ ዞባ ደቡብ ናይ 2025 ገስጋስ ዕማማቶም ብደቂቕ ዝገምገሙ ርክባት ካብ 2 ክሳብ 30 ታሕሳስ ኣብ ኩለን ንኡሳን ዞባታት ኣካይዶም። ኣብዞም ብሚኒስተር ፍትሒ ወይዘሮ ፈውዝያ ሃሽም ተማእኪሎም ዝተኻየዱ ርክባት፣ ሽማግለታትን ኣመሓደርቲ ምምሕዳራት ከባብን ነናይ ምምሕዳር ከባቢኦም ጽሟቕ ገምጋም ንጥፈታት ሽምግልና ኣቕሪቦም። ብመሰረት ዝቐረቡ ጸብጻባት፣ እቲ መደብ ብሓፈሻ ኣብ ማሕበራዊ ክብርታት ተመርኲሱ ዝካየድ ሽምግልና ድማ ብፍላይ ውጽኢታዊ ምዃኑ፣ ኣድማዒ ውህደት ሽማግለን ኣካላት ዞባዊ ምምሕዳርን ተወፋይነት ሽማግለ ኣብ ምዕዋት ዕላማታት ናይዚ መደብ ዝበዝሑ ካብቶም ዝቐረቡ ጉዳያት ንሰብ ጉዳይ ኣረዳዲእካ ብዕርቂ ይድቅሱ ምህላዎም ብእወታ ገምጊሞም። ኣብቲ ርክባት ህዝቢ ብቐረባ ክትረኽቦ ቀጻልነት ዘለዎ ጎስጓስ ብዝሓየለ ክስርሓሉ፣ ከምኡውን ኣብ ጉዳይ ስድራ ቤትን ስነ ምግባር መንእሰያትን ዘተኮሩ መደባት ክካየዱ ዝብሉ ለበዋታት ክቐርቡ እንከለዉ፣ ክብርታት ሕብረተሰብን ስርዓት ኣነባብርኡን ብቐጻሊ እናፈተሽካ ምስ ህሉው መድረኽ ብምጥዕዓም ኣዕኑደ ሃገራዊ ስርዓተ ፍትሒ ንምግባሮም ብቐጻሊ ክጸዓረሉ ከም ዝግባእ ኣስሚሮምሉ። ተሳተፍቲ ብወገኖም፣ ንሕጊ ስድራ ቤት ኣብ ዝምልከቱ መሰረታውያን ኣምራትን ኣርእስታትን ኣብ ጉጅለታት ተኸፋፊሎም ብዕምቆት ዘትዮም። ኣብዞም ርክባት፣ ሚኒስተር ፈውዝያ ኣብ ስርዓትን ክብርታትን ሕብረተሰባት መሰረት ዝገበሩ ኩለንተናዊ ኣገባባት ፍትሒ ብዋናታቱ ክዝተየሉን እዋናውነት እናለበሰ ድማ ቀጻልነቱ ክወሓስን ከም ዝግባእ ብምግላጽ፣ እዋናውነት ምልባስ ማለት ንቐዳምነታትና ግምት ዝሃበ፣ ንኹሉ ክፋል ሕብረተሰብና ዝሓቁፍ፣ ወድዓዊ ኩነታትና፣ ኩነታት ከባቢናን ኣድማሳዊ ምዕባለታትን ኣብ ግምት ዘእተወ ምዃኑ ኣብሪሃ። ሚኒስትሪ ፍትሒ ንቑሕ ሱታፌ ሕብረተሰብ ኣብ ጉዳያቱ ንምዕባይ ከየብኮረ ክዓዪ ምጽንሑ ዝሓበረት ሚኒስተር ፈውዝያ፣ እዚ ሃብታም ተመክሮ እዚ በብእዋኑ እናተኸለሰ ኣብ ዘለናዮ ደረጃ ከም ዝበጽሐ ንዝተሓልፉ መስርሓት ብምግላጽ መብርሂ ሂባ። ዕማም ሽማግለን ለባማትን ንዝቐርብሎም ጉዳያት ብዕርቂ ኣብ ምድቃስ ጥራይ ዝተደረተ ኣይኮነን ዝበለት ሚኒስተር ፍትሒ፣ ማሕበራውን ናይ ቃልስን ክብርታት ምዕቃብ፣ ጠንቂ ግርጭት ኣለሊኻ ርግኣት ዝወርደሉ ኣገባብ ምንዳይን ኣሉታዊ ተርእዮታት ምቅላስን ዕማም ናይዞም ሽማግለታትን ለባማትን ከም ዝኾነ ገሊጻ። ዕርቂ ንኹሉ ወገን ዘዕግብ፣ ዘላቒ ፍታሕ ክርክራት ዘዕውት፣ ቅርሕንታትን በደላትን ንሓዋሩ ብምፍዋስ ስኒትን ሓድነትን ዜጋታት ዘውሕስ፣ ካብቶም እንሕበነሎምን ንቐጻልነቶም ብዕቱብ ክንዓየሎም ዝግባእን ክብርታት ሕብረተሰብ ኤርትራ እዩ። ኣብ ዞባ ደቡብ ኣብ ዝርከባ 227 ምምሕዳራት ከባቢ ብጠቕላላ 1160 ሽማግለ ተረቒሖም ዕማማቶም የካይዱ ኣለዉ። ነመስግነካ ገረመስቀል ገረዝግሄር። ኣብ ከተማ ኣስመራ ብምኽንያት ሓድሽ ዓመት ብትካላት ወሃብቲ ኣገልግሎት ንምምዕራግ ዝተወስደ ተበግሶ ኣብ ድምቀት በዓላት ሓድሽ ዓመትን በዓል ልደትን ዓቢ ኣስተዋጽኦ ይገብር ኣሎ። ብዛዕባ እዚ ክሳብ 2 ጥሪ ዝቕጽል መደብ ጋዜጠኛ ሳሙኤል ሃብተሚካኤል ዘዳለዎ ዜናዊ ጸብጻብ ኣሎ። ፍርቱና ዓንዶም ከተቕርቦ እያ። ትካላት ወሃብቲ ኣገልግሎት ዞባ ማእከል ብምኽንያት ሓድሽ ዓመት 2026 ክሳብ 2 ጥሪ ዝቕጽልን ንቱሪዝማዊ ጸጋታት ዘንጸባርቕን ፍሉይ ትሕዝቶታት ብምቕራብ ኣገልግሎት ይህባ ኣለዋ። እቲ ኣብ ቀንዲ ጎደናታት ኣስመራ፣ ብፍላይ ድማ ካብ ከባቢ ሲቲ ፓርክ ክሳብ ሜዳ ባሕቲ መስከረም ንህዝቢ ክፉት ኮይኑ ዘሎ ትሕዝቶታት ኣብያተ መግብን መስተን፣ መዘናግዒ መደባት ቆልዑ፣ ፍርያት መስራሕቲ ትካላት፣ ከምኡ እውን ምርኢትን መሸጣን መጻሕፍትን ኢደ ስርሓትን ዘጠቓለለ እዩ። ብዘይካዚ፣ ኣብ ሜዳ ባሕቲ መስከረም ንዝተፈላለየ ንጥፈታት ዘንጸባርቕ ኣብ ዓበይቲ ስክሪናት ምርኢት ቪድዮ ይእንገድ ኣሎ። ወነንትን ኣካየድትን ትካላት ንኤሪና ኣብ ዝሃብዎ ርእይቶ፣ እቲ መደብ ቅድሚ ሕጂ እውን ብውሱን ደረጃ ብዝተፈላለየ ኣጋጣሚታት ሓሓሊፉ ይውደብ ምንባሩን ኣብ ህዝቢ ጽቡቕ ተቐባልነት ከም ዘለዎን ብምሕባር፣ እቲ ተበግሶ ዘተባብዕን ንሃዋህው ምቕባል ሓድሽ ዓመት መዓርግ ዝውስኸሉን ከም ዝኾነ ኣብሪሆም። ተመሳሰልቲ መደባት ንቱሪዝማዊ ጸጋታትና ንምልላይ ዓቢ ረብሓ ስለ ዘለዎ፣ ኣብ ፍሉይ ኣጋጣሚታት ጥራይ ከይተሓጽረ፣ ብቐጻሊ ክውደብን ዝምልከቶም ኣካላት ብዕቱብ ሒዞም ክሰርሕሉን ድማ ተማሕጺኖም። ነበርቲ ብወገኖም፣ ቀሪቡ ዘሎ ትሕዝቶን ፈጢርዎ ዘሎ ውዕዉዕ መንፈስን ብኹሉ መለክዒታትን ክረአ፣ ንምቕባል ሓድሽ ዓመት ድምቀት ፈጢሩ ከም ዘሎ ብምጥቃስ፣ ንመላእ ህዝቢ ኤርትራን ሓይልታት ምክልኻሉን ርሑስ ሓድሽ ዓመትን በዓል ልደትን ተመንዮም። ኣካየድቲ ኣካላት ኣብ መወዳእታ፣ ኣብ 2026 ተመሳሰልቲ መደባት ብዝበለጸ ንምውዳብ ከም ዝስርሓሉ ብምሕባር፣ ህዝቢ ንጽህና ኣከባቢ ብዝሕሉ ኣገባብ ክጽንብሎ ተላብዮም። ናብ ካብ ዞባ ዓንሰባ ዝመጸና ዜናዊ ጸብጻብ ምስ ንሰግር፣ ኣብ ዞባ ዓንሰባ ኣብ ምውጋድ ክሽቦ ደቂ ኣንስትዮ ተመዝጊቡ ንዘሎ ዓወት ዝግምግም ርክብ ብ29 ታሕሳስ ኣብ ከተማ ከረን ተኻይዱ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ዞባ ዓንሰባ ኣብ ምውጋድ ክሽቦ ደቂ ኣንስትዮ ተመዝጊቡ ዘሎ ዓወት ንምጥፍኡ ንዘሎ ቆራጽነት ዘርኢ ከም ዝኾነ ሚኒስተር ዕዮን ማሕበራዊ ድሕነትን ብ29 ታሕሳስ ኣብ ከረን ኣብ ዝተገብረ ገምጋም ገሊጻ። ኣብቲ ንንጥፈታት ጨንፈር ዕዮን ማሕበራዊ ድሕነትን ንምግምጋም ዝተኻየደ ርክብ፣ እቲ ተመዝጊቡ ዘሎ ገስጋስ ካብ ሃገርና ሓሊፉ ንካልኦት ኣብነት ከም ዝኾነ ዝጠቐሰት ሚኒስተር ልኡል ገብረኣብ፣ ብዝተረኸበ ዓወት ከይተዛነኻ ደግሲ ንኸየጋጥም ብውህደት ክስራሕ ከም ዝግባእ ኣስሚራትሉ። ኣብ ዝቐረበ ጸብጻብ፣ ኣብቲ ዞባ ኣብ 2025 ንደበስ ስድራ ስውኣት ልዕሊ 24 ሚልዮን ናቕፋ፣ ንስንኩላን ኲናት ድማ ልዕሊ 5 ሚልዮን ናቕፋ ከም እተኸፍለ ተሓቢሩ። ብዘይካዚ፣ ኣብ ንግዲ፣ ሰንዓን ሕርሻን ኣብ ልዕሊ ዝነጥፉ 900 ትካላት ንውዕል ስራሕ፣ ምክልኻል ሓደጋ፣ ጥዕናን ጽሬትን ሰራሕተኛታት፣ ኣተሓሕዛ መዛግብትን ካልእን ዝምልከት ቁጽጽራዊ ንጥፈታት ከም እተኻየደ፣ ጉድለት ዝተረኽበን ድማ ከከም ክብደቱ መጠንቀቕታን መቕጻዕትን ከም እተበየነለን ተገሊጹ። ተሳተፍቲ ድሕሪ ዘካየድዎ ዘተ፣ ኮማዊ ደገፍ ተሃድሶን ልምዓትን ብዝሓየለ ክስርሓሉ፣ ንጽጉማት ዝግበር ደገፍ ነብሶም ንኽኽእሉ ዝዓለመ ክኸውን፣ ብንግዲ ወይ ጥሪት ዝጣየሱ ዜጋታት ግቡእ ምክትታል ክግበረሎም፣ ከምኡ እውን ሰራሕተኛታት መሰሎምን ግቡኦምን ዝፈልጥሉ ቀጻሊ ኣስተምህሮታት ክውደብ ዝብል ርእይቶታት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ ዝሃቦ መዛዘሚ ቃል፣ ጎዳእቲ ልምድታት ንምውጋድ ብሓያል ውህደት ዝተኻየደ ንጥፈታት ብቐጻሊ ክስርሓሉ ብምልባው፣ ስድራ ሰማእታት ንምድጋፍ ብተምሃሮን ሰራሕተኛታትን ዝግበር ዘሎ ዝተፈላለየ ሓገዛት ብኹለን ኣካላት ክሰዓብ ኣዘኻኺሩ። ሞያዊ ዓቕሚ መምህራን ምዕባይ ኣብ መስርሕ ምምሃርን ምስትምሃርን ዓቢ ተራ ስለ ዘለዎ ብውዱብ መልክዕ ክስርሓሉ መዘኻኸሪ ቀሪቡ። እዚ ዝተገልጸ ኣብ ንኡስ ዞባ ድባርባ ካብ ዝርከባ ኣብያተ ትምህርቲ ንዝተዋጽኡ 294 መምህራን ኣብ ቋንቋ እንግሊዝ፣ ጥዕና ኣእምሮ፣ ኣገዳስነት ምውዳብ ኣብ ማሕበር መምህራንን ካልእን ዘተኮረ ስልጠና ኣብ ዝተዋህበሉ ኣጋጣሚ እዩ። እቲ ብምውህሃድ ጨንፈር ማሕበር መምህራን ዞባ ደቡብን ቤት ጽሕፈት ትምህርቲ ንኡስ ዞባ ድባርዋን ተወዲቡ ብ27 28 ታሕሳስ ዝተዋህበ ስልጠና፣ ሜላታት ኣመሃህራ፣ ክብርታት መምህር፣ ምክትታል ጥዕናዊ ኣእምሮ ተምሃሮን ካልእን ዘጠቓለለ ነይሩ። ሓላፊ ቤት ጽሕፈት ትምህርቲ ንኡስ ዞባ ድባርባ መምህር ቴድሮስ ኣብርሃም ኣብ ዘስምዖ ቃል፣ ንኣገዳስነት እቲ ስልጠና ንመምህራን ብምጥቃስ፣ ኣብ ቀጻሊ ተመሳሳሊ ስልጠናታትን ሰሚናራትን ኣስተምህሮታትን ክውደብ ተላብዩ። ኣብ 19 ምምሕዳራት ከባብን 61 ዓድታትን ከባቢ ንኡስ ዞባ ሞልቂ ምርጫ ኣመሓደርቲ ከባብን ኣነባበርቲ ዓድን ተኻይዶም። ኣመሓዳርቲ ንኡስ ዞባ ኣቶ ዘርኣይ በርሀ ኣብ ዝሃቦ ሓበሬታ፣ ብጠቕላላ 12 ደቂ ኣንስትዮ ዝርከብኦም 100 ኣመሓደርቲ ከባብን ኣነባበርቲ ዓድን ከም ዝተመርጹ ገሊጾም። መስርሕ ምርጫ ኣብ ኩለን ምምሕዳራት ከባቢ ዕዉት ምንባሩ ብምጥቃስ ድማ፣ ህዝቢ ንዝተመርጹ ኣመሓደርቲ ኣነባበርቲ ዓድን ምሉእ ደገፍን ምትሕብባርን ክገብረሎም ኣተሓሳሲቦም። እቶም ዝተመርጹ ብወገኖም ህዝብን መንግስትን ዘሰከሞም ሓላፍነት ተገንዚቦም ብእምነትን ተወፋይነትን ከም ዝሰርሑ ኣረጋጊጾም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሩስያን ኢራንን ኣብ ተግባራውነት ኣቐዲመን ዝኸተምኦ ኣጠቓቓሊ ስትራቴጂካዊ ስምምዓት ዘተኮረ ተወሳኺ ናይ መራሕቲ ዝርርብ ኣካይደን። ፕሬዚደንት ቭላድሚር ፑቲንን ፕሬዚደንት መስዑድ ፐዘሽኪያንን ትማሊ 30 ታሕሳስ ኣብ ዘካየድዎ ናይ ቴሌፎን ርክብ፣ እቲ ስምምዓት ከከም ቀዳምነታቱ ካብ ፈለማ 2026 ክትግበር ከም ዝጅምር ኣፍሊጦም። ሩስያን ኢራንን ኣብ ምክልኻል፣ ጸዓት፣ ኢንዱስትሪ፣ ሕርሻ፣ ፋይናንስ፣ መጓዓዝያ፣ ስነ ፍልጠት፣ ባህሊ፣ ቴክኖሎጂን ካልእ ጽላታትን ክተሓጋገዛ ዘኽእል ስምምዓት ኣብ ፈለማ 2025 ኣብ ከተማ ሞስኮ ከም ዝኸተማ ዝዝከር እዩ። እቲ ን20 ዓመታት ዝጸንሕ ስትራቴጂካዊ ስምምዓት ክመጸን ዝኽእል ጸጥታዊ ስግኣት ብሓባር ክምክታ ከም ዘጠቓልል እውን ዝግለጽ ዘሎ። ክልቲአን ሃገራት ኣብ ተግባር እቲ ስምምዓት ዘተኮረ ተደጋጋሚ ናይ መራሕትን ላዕለዎት ሰብ መዝን ርክባት ከካይዳ ከም ዝጸንሓ ጸብጻባት የረድኦም። ኩሉ መዳያዊ ዝምድናታት ሩስያን ኢራንን ብፍላይ ካብ ዝሓለፈ ቀረባ ዓመታት ጽቡቕ ገስጋስ የመዝግብ ከም ዘሎ እዩ ዝጥቀስ። ኣሜሪካ ንጽላት ምክልኻል ኢራን ዒላማ ዝገበረ ሓድሽ እገዳ ኣጽዲቓ። እዚ ሓድሽ ስጉምቲ መገሻታትን ንግዳዊ ንጥፈታትን ዝዓግት ከምኡውን ንዋይ ዘደስክልን ምዃኑ ቤት ጽሕፈት ግምጃ ኣሜሪካ ገሊጾም። እቶም ዝተኣገዱ ወገናት ኣብ ምዕባል ኒክሌሳዊ መደባት ኢራንን ኣገዳሲ ተራ ከም ዝነበሮም እቲ ቤት ጽሕፈት ብተወሳኺ ኣፍሊጦም። ኢራን ኒክሌሳዊ ኣጽዋር ከተማዕብል ከም ዘላ ዝኸስስ መንግስቲ ኣሜሪካ ኣብ ልዕሊኣ ተደጋጋሚ እገዳታት ከጽድቕ ምጽንሑ ጸብጻባት የረድኦም። ይኹን እምበር ነቲ ክሲ ኣሉታዊ ምላሽ እትህበሉ ዝጸንሐት ኢራን እቲ እገዳ ዝምድንአን ናብ ንቡር ከይምለስ ቀንዲ ዕንቅፋት ኮይኑ ከም ዘሎ እያ እትወቅስ። ኢራን ኒክሌሳዊ መደባታ ምስ ዘይተቋርጾ ኣብ ልዕሊኣ ወተሃደራዊ ስጉምቲ ክትወስድ ከም እትኽእል ኣሜሪካ ኣብ ዝሓለፈ ሳልስቲ ምጥንቃቓ ዝዝከር ኮይኑ፣ ኢራን ክመጻ ንዝኽእል ተጻብኦታት ቀጥታዊ ምላሽ ከም እትህበሉ ገሊጻ ኣላ። ኣሜሪካዊ ኩባንያ መፍረ ነፈርቲ ቦይንግ ንእስራኤል ነፈርቲ ኲናት ክሰርሓላ ዘኽእል ናይ 8.6 ቢልዮን ዶላር ውዕል ከቲሞም። በዚ ሓድሽ ስምምዕ መሰረት እስራኤል F-15 ዝዓይነተን 25 ነፈርቲ ውግእ ካብቲ ኩባንያ ክትዕድግ ምዃና ተፈሊጡ ኣሎ። እቲ ኣብ ምድንፋዕ ዓቕሚ ምክልኻል ሓይሊ ኣየር እስራኤል እወንታዊ ተራ ከም ዝህልዎ ዝግለጽ ዘሎ ወተሃደራዊ ውዕል ክሳብ 2035 ኣብ ዘሎ ግዜ ክትግበር መደብ ኣሎ። እስራኤል ኣብ ወርሒ ሕዳር ናይዚ ዓመት እውን ተመሳሳሊ ነፈርቲ ንምሽማት ዘኽእላ ናይ 5.2 ቢልዮን ዶላር ውዕል ምስ ኣሜሪካ ከም ዝተፈራረመት ጸብጻባት የረድኡ። ተመዛበልቲ ወሽመጥ ቃዛ ንክቱር ቀዝሒ ብምቅልዖም ተወሳኺ ሰብኣዊ ክሳራ ክስዕብ ከም ዝጀመረ ተቓሊሖም። ኣስታት 90 ሚእታዊት ካብ ተመዛበልቲ ንቐዝሒ ተቓሊዖም ከም ዘለዉ ዝሓበሩ ጸብጻባት ውድብ ሕቡራት ሃገራት፣ ብሰንኩ ኣብ ዝሓለፈ ቀረባ መዓልታት ጥራይ ብውሕዱ 25 ቆልዓ ሰበይቲ ከም ዝሞቱ ኣረዲኦም። ብዘይካዚ ተመዛበልቲ ተዓቒሞምሉ ዘለዉ ግዜያዊ መጽለሊ ብውሕጅ ብምዕልቕላቑ ጸገማቶም መሊሱ ከም ዝኸረረ ተገሊጹ። እስራኤል ናብ ወሽመጥ ቃዛ ንዝኣቱ ሰብኣውን ሕክምናውን ረድኤት ብምዕጋት ነቲ ጸገም ተጋድዶ ከም ዘላ እዮም ናይ ቀረባ ተዓዘብቲ ዝጠቕሱ። እስራኤል ካብ መወዳእታ 2023 ኣብ ወሽመጥ ቃዛ ብእተካይዶ ዘላ ወተሃደራዊ ወፍሪ ልዕሊ 71,000 ፍልስጤማውያን ተቐቲሎም፣ መላእ ህዝቢ እቲ ወሽመጥ ድማ ተመዛቢሉ ከም ዘሎ ዝፍለጥ እዩ። እታ ሃገር ካብ ወሽመጥ ቃዛ ክትወጽእ መደብ ከም ዘይብላ ትሕብር ስለ ዘላ፣ ነቲ ወሽመጥ ኣብ ግዝኣታ ንምእታው መደብ ከይሃለዋ ከም ዘይተርፍ እዩ ዝእመት። እስራኤል ኣብ 1967 ብውግእ ጎቢጣ ኣብ ሒዛቶ ዘላ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ዝፍለጥ እዩ። ሩስያ ነቲ ብዩክሬን ኣብ ልዕሊ መንበሪ ፕሬዚደንት ቭላድሚር ፑቲን ዝተኻየደ ናይ ሰብ ኣልቦ ነፈርቲ ፍሹል መጥቃዕቲ ተሪር መልሰ ግብሪ ከም እትህበሉ ኣጠንቂቓ። መንግስቲ ሩስያ ሰራዊት ዩክሬን ነቲ ኣብ ዞባ ኖቭጎሮድ ዝርከብ መንበሪ ፕሬዚደንት ፑቲን ዒላማ ዝገበራ 91 ናይ ነዊሕ ርሕቀት ሰብ ኣልቦ ነፈርቲ ከም ዝወንጨፈ ድሕሪ ምግላጽ እዩ ነዚ መጠንቀቕታ እዚ ሂቡ ዘሎ። ይኹን እምበር እተን ሰብ ኣልቦ ነፈርቲ ብሓይሊ ኣየር ሩስያ ከም ዝበርዓናን ዝኾነ ጉድኣት ከም ዘይወረደን ተቓሊሑ። ሚኒስተር ጉዳያት ወጻኢ ሰርጌይ ላቭሮቭ ኣብ ዝሃቦ መግለጺ፣ ሰራዊት ሩስያ ናይ መልሰ ግብሪ መጥቃዕቲ ዘካይደሉ ዒላማታት ድሮ ከም ዝተለለየን ዝፍጸመሉ ግዜ ከም ዝተወሰነን ኣረጋጊጹ። እቲ መጥቃዕቲ ኲናት ዩክሬን ደው ንምባል ዝርርብ ኣብ ዝካየደሉ ዝነበረ እዋን ከም ዝተኻየደ ዝሓበረ ሚኒስተር ላቭሮቭ፣ ሩስያ ህሉው ኩነታታ ኣብ ግምት ብምእታው ኣቐዲሙ ንዝተበጽሐ ሓያሎ ስምምዓትን ኣብ ዝርርብ ዝርከቡ ጉዳያትን ዘለዋ መርገጺ ዳግመ ግምት ክትገብረሉ ምዃና ኣረዲኡ። እዚ ከምዚ ኢሉ እንከሎ፣ ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ነቲ ጉዳይ ብዝምልከት ናይ ቴሌፎን ዝርርብ ኣካይዶም። ፕሬዚደንት ትራምፕ በቲ ንመንበሪ ገዛ ፕሬዚደንት ፑቲን ዘነጻጸረ መጥቃዕቲ ኣዝዩ ከም ዝተቖጥዐ እውን ገሊጹ ኣሎ። ብዘይካዚ ክልቲኦም መራሕቲ ኣብ ምዕባለታት ናይቲ ኣብ መንጎ ወከልቲ ኣሜሪካን ዩክሬንን ዝተኻየደ ርክብ ከም ዝተዘራረቡ ተሓጋጋዚ ፕሬዚደንት ሩስያ ዩሪ ኡሻኮቭ ኣፍሊጡ ኣሎ። ኣሜሪካ ኣብ ገማግም ባሕሪ ቬንዙዌላ ኣብ ልዕሊ ዝርከብ መዐሸጊ መራኽብን መሳለጥያን መጥቃዕቲ ከም ዘካየደት ፕሬዚደንት ዶናልድ ትራምፕ ኣፍሊጡ። እቲ ስርሒት ሰራዊት ኣሜሪካ ገበናት ምትሕልላፍ ዕጸ ፋርስ ንምግታእ ብዝብል ምኽንያት ኣብ መወዳእታ ዝሓለፈ ወርሒ ነሓሰ ኣብ ማያት ካሪብያን ካብ ዝተዋፈረ ንደሓር ኣብ ውሽጢ ግዝኣት ቬንዙዌላ ዝተኻየደ ናይ መጀመርያ መጥቃዕቲ እዩ። በቲ ጀላቡ ዕጸ ፋርስ ከም ዝጽዕናሉ ኣብ ልዕሊ ዝገለጾ ቦታ ዝተኻየደ መጥቃዕቲ ብርቱዕ ነትጒ ከም ዝሰዓበ ፕሬዚደንት ትራምፕ ኣብ ፍሎሪዳ ምስ ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ዘካየዶ ርክብ ኣነጺሩ። ይኹን እምበር መንግስቲ ቬንዙዌላ ነቲ ጉዳይ ብዝምልከት ዝሃቦ ወግዓዊ መግለጺ ዛጊት የለን። እዚ ከምዚ ኢሉ እንከሎ፣ ሰራዊት ኣሜሪካ ብ29 ታሕሳስ ኣብ ምብራቓዊ ክፋል ሰላማዊ ውቅያኖስ ኣብ ልዕሊ ትጓዓዝ ዝነበረት ጃልባ ናይ ሚሳይል መጥቃዕቲ ከም ዘካየደን ብውሕዱ ክልተ ሰባት ከም እተቐትሉን ተቓሊሑ። ካብ ወርሒ መስከረም ጀሚራ ኣሜሪካ ኣብ ባሕሪ ካሪብያንን ምብራቓዊ ክፋል ሰላማዊ ውቅያኖስን ዘይሕጋዊ ምስግጋር ዕጸ ፋርስ ንምግታእ ብዝብል ምኽንያት ብእተካይዶ ዘላ ወተሃደራዊ ስርሒት ብውሕዱ 30 መጥቃዕትታት ከም ዝፈጸመትን ልዕሊ 100 ሰባት ከም ዝሞቱን ጸብጻባት ይሕብሩ። መንግስቲ ቬንዙዌላ ወተሃደራዊ ምንቅስቓስ ኣሜሪካ መንግስቲ ብምቕያር ተፈጥራዊ ጸጋታት ሃገሩ ንምዝማት ዝዓለመ ከም ዝኾነ እዩ ዝኸስስ ዘሎ። ታይላንድን ካምቦድያን ተኹሲ ደው ንምባል ዝተበጽሐ ስምምዕ ንምጽናዕን ሓድሕዳዊ ምትእምማን ንምህናጽን ክሰርሓ ተሰማሚዐን። እዚ ስምምዕ ዝተበጽሐ ሚኒስትራት ምክልኻል ክልቲኤን ሃገራት ኣብ ደቡባዊ ምዕራብ ቻይና ብ28ን 29ን ታሕሳስ ኣብ ዘካየድዎ ኣኼባ እዩ። ክልቲኦም ወገናት ተኹሲ ደው ንምባል ዝተበጽሐ ስምምዕ ንምጽናዕ፣ ዝምድና ንምምሕያሽ ከምኡውን ዞባዊ ምርግጋእን ሰላምን ንምርግጋጽ ብደረጃ ብደረጃ ክሰርሑ ኣብ ምርድዳእ ከም ዝበጽሑ ተገሊጹ። ብዘይካዚ እቲ ዘተ ሃናጽን ውጽኢታውን ከም ዝነበረ ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ዘውጽኦ መግለጺ ሓቢሩ ኣሎ። ታይላንድን ካምቦድያን ካብ መጀመርያ ናይ ወርሒ እዚ ጀሚረን ከካይድኦ ዝጸንሓ ግጭት ደው ንምባል ብ27 ታሕሳስ ኣብ ስምምዕ ከም ዝበጽሓ ዝዝከር እዩ። እቲ ስምምዕ ብታይላንድ ተታሒዞም ንዘለዉ 18 ወተሃደራት ካምቦድያ፣ እቲ ስምምዕ ተግባራዊ ካብ ዝኾነሉ ኣብ ውሽጢ 72 ሰዓታት ክፍትሑ፣ ከበድቲ ኣጽዋር ካብ ከባቢታት ዶብ ክሰሓብ፣ ኣብ ከባቢታት ዶብ ዝነብሩ ሰላማውያን ሰባት ድማ ናብ ኣባይትኦም ክምለሱ ዝጠልብ እዩ። በቲ ኣብ መንጎ ሰራዊት ታይላንድን ካምቦድያን ንልዕሊ ሰለስተ ሰሙናት ዝቐጸለ ግጭት፣ ካብ ክልቲኡ ወገን 100 ሰባት ከም እተቐትሉ ክቕተሉ እንከለዉ፣ ልዕሊ ፍርቂ ሚልዮን ሰላማውያን ሰባት ድማ ተመዛቢሎም ኣለዉ። ክልቲኤን ሃገራት ብዶባዊ ምትፍናን ኣብ ግጭት ክኣትዋ ናይ ፈለማ እኳ እንተዘይኮነ፣ እዚ ናይ ሕጂ ግና ዝሓየለን ዝዓበየ ሰብኣዊ ክሳራ ዘውረደን ምዃኑ ጸብጻባት ይጠቕሱ። ህንዲ ወተሃደራዊ ዓቕማ ንምሕያል 8.8 ቢልዮን ዶላር ዝግመት ዕድጊ ኣጽዋር ንምክያድ ዘኽእል መደብ ኣጽዲቓ። እቲ ስጉምቲ ዓቕሚ ምክልኻል ሓይሊ ምድሪ፣ መሬትን ባሕርን ንምዕባይን ዘመናዊ ንምግባርን ዝዓለመ ከም ዝኾነ ሰበ ስልጣን እታ ሃገር ገሊጾም። እቲ ሸመተ ሮኬታት፣ ተተኮስቲ፣ ሚሳይላት፣ ሰብ ኣልቦ ነፈርቲ፣ ራዳር፣ ናይ ስለያ ነፈርቲ፣ ድሩዓት መካይንን ካልእ ኣጽዋርን እዩ ዘጠቓልል። ሚኒስትሪ ምክልኻል ህንዲ ኣብ ዝሓለፈ ወርሒ ነሓሰ እውን ኣስታት 7.6 ቢልዮን ዶላር ዝግመት ዕድጊ ኣጽዋር ክካየድ ከም ዘፍቀደ ዝዝከር እዩ። ህንዲ ወተሃደራዊ ዓቕማ ንምድንፋዕ ገዚፍ ባጀት ሰሊዓ ትንቀሳቐስ ከም ዘላ ዝጠቕሱ ጸብጻባት፣ ካብ 2019 ክሳብ 2023 ኣብ ሸመተ ኣጽዋር ብደረጃ ዓለም ኣብ ቅድሚት ከም ዝተሰርዐት የረድኡ። ዝኸበርኩም ተዓዘብትና፣ ዜና ንምዝዛም ኣርእስተ ዜና ክደግመልኩም። ሽማግለታት ዕርቂ ዞባ ደቡብ በብንኡሳን ዞባኦም ንጥፈታቶም ዝገምገምሉ ርክባት ኣካይዶም። ኣብ ዞባ ዓንሰባ ኣብ ምውጋድ ክሽቦ ደቂ ኣንስትዮ ተመዝጊቡ ዘሎ ዓወት ተመጊሱ። ሞያዊ ዓቕሚ መምህራን ምዕባይ ኣብ መስርሕ ምምሃርን ምስትምሃርን ዝለዓለ ተራ ስለ ዘለዎ ክድፈኣሉ መዘኻኸሪ ቀሪቡ። ሩስያን ኢራንን ኣብ ተግባራውነት ስትራተጂካዊ ስምምዓት ዘተኮረ ተወሳኺ ናይ መራሕቲ ዝርርብ ኣካይደን። ኣሜሪካ ንጽላት ምክልኻል ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ኩባንያ መፍረ ነፈርቲ ቦይንግ ንእስራኤል ነፈርቲ ኲናት ክሰርሓላ ዘኽእል ናይ 8.6 ቢልዮን ዶላር ውዕል ከቲሙ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ መዓልቲ።